ኣደ ምስ ሓረሰት ቆልዓ ካብ ማህፀን ምስ ወፀ፣ እቲ ቆልዓ ናብ መድሓንቲ ደራኽቦ ኮርድ ኣሎ፣ እቲ ደም ድሓልፈሉ ቱቦ ማለት እዩ። ሕጂ ምስ ሓረስክን ካብ ፍርቂ ደቂቕ ክሳብ 1 ደቂቕ ድኸውን እቲ ደም ስጋብ ድሓልፍ ናብ ቆልዓ፣ ካብቲ መድሓንቲ ናብ ቆልዓ ኣስቕ ኢሎም ይርእይዎ ማለት እዩ። እዚ ሕጂ delayed cord clamping ይበሃል። ቁሩብ ድንጉ ኢሎም ሲ ይዓግትዎ ነቲ ቱቦ፣ ሽዑ ይቆርፅዎ። ስለምንታይ ከምዚ ይገብሩ? እንታይ ማለት እዩ? ሓንሳብ ሓንሳብ ከ ስለምንታይ ቀልጢፎም ይቆርፅዎ? ሎማዓንቲ ብዛዕባኡ ክዛረብ እየ። ከመይ ውዒልኩም ኣሕዋተይ? ትምህርትና ንቐፅል። ብውሽጢ ክንሪኦ ከለና ሕጂ እንታይ ይመስል? ኣብ ኩሉ ቪድዮ ዝዛረበሉ እዩ፣ ግን ክደግመልኩም። ኣብቲ ማህፀን እዚ መድሓንቲ ኣሎ፣ ኣብዚ ትሪእዎ ዘለኹም። እሱ ሽዑ ካብኡ እዚ ቱቦ በዚ ድኸይድ ዘሎ ናብ ቆልዓ ብሕምብርቲ ይኸይድ ማለት እዩ። ብኡ እዩ እቲ ናይ ደም ምቅይያር ምሻ ኣሎ። እቲ ኦክሲጀን ሒዙ ድመፀ ደም፣ ኦክሲጀን ደይብሉ ደም ክምለስ ከሎ ብኡ ድሓልፍ። በዓል ኣይረን፣ በዓል ዝኾነ ንቆልዓ ደድለ ኦክሲጀን በቲ ደም ሒዝዎ ስለ ድመፅእ ብኸምኡ ኢና እቲ መድሓንቲ ክለቅቕ የብሉን ንብል። እቲ እንታሽሙ፣ እቲ ቱቦ እውን እንታይ ዓይነት ቱቦታት ኣለዎ? ናይ two vessel cord ወይ ሰለስተ vessel cord ገለ ንብሎ ምሻ ኣሎ። ብዛዕባኡ ቪድዮ ዝሰራሕ ኩሉ ብኸምኡ እዩ ማራ ደገድሰና። ምክንያቱ እቲ ደድሊ ነገር ሲ ናብ ቆልዓ ይሓልፍ ኣሎ ድዩ? ሕጂ ደንጊኻ ክትቆርፆ ከለኻ ስለምንታይ? ድንጉ ኢልካ ምቑራፅ ናይቲ ቱቦ እዚ እንታይ እዩ? ኣብቲ መድሓንቲ ደሎ ነገራት ነቶም ቆልዑ ደልዮም ይሓልፎም ማለት እዩ። ክሳብ ድጠቡ፣ ክሳብ ነብሶም ናብ ባዕሉ እቲ ደድልዮም ነገራት ክፈጥር ድጅምር፣ እቲ ኣብ ማህፀን ክረኽብዎ ፀንሑስ እቲ ተሪፉ ደሎስ ምሳኹም ውሰድዎ ዓይነት ማለት እዩ። እቲ ደም ኣብኡ ደሎ ሕጂ ኣይረን ኣለዎ፣ ኦክሲጀን ኣለዎ፣ ንህይወት ነገራት ደድልየካ ምሻሎ ኣብኡ ስለ ዘሎ፣ እዚ በዓል ናይ ኢሚዩኒቲ፣ ናይ ሕማም መከላኸሊ ገለ ድበልኮ ናይ ቫክሲን ገለ ተዛረብኩሉ ምእንታን ኩሉ ክሓልፎም ከምኡ ይወሃቡ። ደሓር ከምዚ ብዙሕ ደም ከይፈሶም ምሻሎ ክትወልድ ከለኻ ከይህሰዩ ወይ ዝኾነ ናይ ሓንጎል፣ ሓንሳብ ሓንሳብ ኣሎ ናይ ሓንጎል ደም ይፈስስ እንተሎ፣ ምእንታን ደም ከይውሕዶም ኢልካ ትገብሮ ነገር እዩ። እዚ ሕጂ እቲ መድሓንቲ ብኸምኡ ኢና ድሕሪ ቆልዓ ክወፅእ ኣለዎ ንብል። ምክንያቱ እቲ ደድልዮም ነገራት ሓሊፎም ዝፀንሕ። እዚ ክብል ከሎ ነቲ ቱቦ ይርእይዎ ማለት እዩ። እቲ መጀመርታ ሕጂ ደም ስለ ድሓልፍ ደሎ ቀይሕ ነገር ይኸውን ማለት እዩ። ሽዑ እቲ ኣብ 1 ደቂቕ ገለ ከምዚ ሕብሪ ደይብሉ ይኸውን። ብኸመይ ከረድኣኩም እዚ? መዓንጣ ሕጂ፣ መዓንጣ ምሻሎ፣ ብዕራይ ወይ ዝኾነ ተሕሪድካ ኣብቲ መዓንጣ ከምዚ ቀልቀል ዘለዎ ምሻሎ ከምዚ ኮይኑ ይረኣየካ። ሽዑ ምስ ሓፀብካዮ ግን ከምዚ ኢሉ ፀኒሑ፣ ምክንያቱ ቀልቀል ኣብ ማእኸሉ ስለ ዝፀንሐ እቲ ቀልቀል ገለ ምስ ሓፀብካዮ ከምዚ ኢሉ ይወድቕ ምሽ እቲ ቱቦ ናይ እንታሽሙኻ ከምኡ እዩ። ናይ እቲ ቱቦ ካብ እንታይ ድበሃል፣ መድሓንቲ፣ ካብ መድሓንቲ ናብ ቆልዓ ድኸይድ ደሎ ቱቦ፣ እቲ ደም እንዳፈሰሰ፣ I mean፣ እንዳኸደ ከሎ ናብ ቆልዓ ስቕ ኢሎም ርእይዎ። ሽዑ ክውዳእ ምስ ጀመረ ሽዑ ኣሲሮም ይቆርፅዎ ማለት እዩ። ሽዑ እቲ ናይ ኣብቲ ሕምብርቲ ደሎ ቀስ ብቐስ ሽዑ ይወድቕ ማለት እዩ። እዚ እዩ እቲ delayed cord clamping ድበሃል። ኣብ ገሊኡ ሕርሲ ግን ከምኡ ክገብሩ ኣይክእሉን እዮም። እዚ ሕጂ ክብል ከለኹ፣ ቆልዑ ምስ ተወለዱ፣ ከምዚ ቀልቀል ብውሽጢ ወፂኡ እንተፀኒሑ፣ ከምዚ ስትረስ ገለ እንተገይሮም፣ ኣስተንፊሶሞ እንተፀኒሖም፣ እቲ ደም ክሓልፎም ኢምፖርታንት እንድዩ፣ ግን ካብኡ ንላዕሊ እቲ ምስትንፋስ እዩ ደድልዮም። ሕጂ ብኸምኡ ቅልጥፍ ኢሎም ክቆርፅዎ ይኽእሉ እዮም። ምክንያቱ እቲ ናይ ሪሰሲቴሽን፣ ነቲ ናይ ቀልቀል ኣትይዎም ደሎ ብውሽጢ ምእንታን ከውፅዎ ቀልጢፎም ካብኡ ክቆርፅዎ ይኽእሉ እዮም። ወይ ሓንሳብ ሓንሳብ እውን ኣደ ፅቡቕ ተደየላ፣ ነደ እንታሽሙ ደድልያ ነገራት ክገብሩ እንተኮይኖም፣ ቀልጢፎም ይቆርፅዎ ማለት እዩ። ኣብ ድበዝሕ ሕርሲ ግን፣ ድበዝሕ ሕርሲ ወላ ብኦፕሬሽን ሓሪስ ግን ገለ ድንጉይ ኢሎም ይቆርፅዎ። ምክንያቱ እቲ ኣብቲ መድሓንቲ ተሪፉ ደሎ ንቆልዓ ክሕግዞ ድኽእል ነገራት ስጋብ ዝሓልፍ ማለት እዩ። እዚ እቲ delayed cord clamping ድበሃል። ሓንሳብ ሓንሳብ ሕቶ ትመፃና እያ ከምኡ ኢላ፣ ክምልሰልክን ክምልሰልክን እንዳበልኩ ግን ግዜ ወሲደ። ሕጂ ስለምንታይ ድንጉይ ኢሎም ቆርፅዎ ኢልክን ትሓስባ እንተኾንክን፣ እዚ ስለ ዝኾነ እዩ፣ ንቆልዓ ድሕግዝ ስለ ዝኾነ፣ ኣብቲ ናይ መጀመርታ ሰዓታት ናይ ህይወቶም ደድልዮም ነገራት ምእንታን ኣብ ደሞም ክፀንሕ ኢልካ ትገብሮ ነገር እዩ። ዝኾነ ሕቶ ተለኩም ግን ኣብቲ ኮመንት ፀሓፉለይ። ንሕጂ ግን ብሩኽ ለይቲ።